ትከታተልዎ ዘለኹም ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ናይ ሎሚ ትሕዝቶና ኣብ ድርሰት ትርጉምን ምእላይን ዘድሃበ ክኸውን እዩ። ጋሻና ኣብዚ ዓውዲ እዚ ኣበርቲዐን ካብ ዝሰርሓ ዘለዋ ኤርትራውያን ደቂ ኣንስትዮ ሓንቲ እያ። ኣብ ፊቸር ፊልም ከም ሕድገት፣ ሽኮሪናታት፣ ጉዕላይ፣ ናይ መድረኽ ድራማ ኣብ ድሌት ውቃበ፣ ታሪኽ ህይወት ትበርህ ተስፋሁነይ፣ ከምኡ እውን ትርጉማት ወይ ዳፒንግ ኣብ ፊልምታት ከም ጻውዒት፣ ናብ ቤት ትምህርቲ፣ ሽዱሽተ ኣሓት ኣብ ውግእ ወይ ድማ ኣብ ኲናት፣ ከምኡ እውን ካዛብላንካ ዝብል ፍርያት ዘበርከተት እያ። በዓልቲ ሞያ ናይ ስነ ቀመም እውን እያ። ከም ኤርትራዊት ምህርቲ ብዘለዋ ናይ ቋንቋ ድሌትን ተገዳስነት እውን ኣብ ዝተፈላለየ ስነ ጥበባዊ ስርሓት ዕዙዝ ኣበርክቶ ኣብ ምግባር ትርከብ። ብዘይካዚ ድማ ኣብ ዝተፈላለየ ውዳበታት ናይ በዓል ናጽነት ይኹን ፌስቲቫል ምቕሉልን ውሕሉልን እጃምን ተካይድ ትርከብ ስነ ጥበበኛ እያ። ራሄል ተወልደ ድማ እያ ትበሃል። ራሄል ተወልደ ናይ ሎሚ ጋሻ ዕድምትና እያ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ኣዝየ የመስግነኪ ራሄል። ከም ዝፍለጥ ብውስን ደረጃ ኣብ ሰለስተ ከፋፊልና ክንሪኦ ኢና ናይ ሎሚ ዕላልና። ሓደ እቲ ናይ ድርሰት፣ ካልኣይ ኣብ ድራማ ዘለና ድርሰት፣ ናይ ፊቸር ፊልም፣ ናይ መድረኽ፣ ከምኡ ድማ እዚ ትርጉማዊ ስራሕ ናይ ድራማ ዝምልከት ክኸውን እዩ። ፈለማ ግን ጽሑፍ ድርሰት ክንብል ከለና ኣብ ድራማ እንታይ ማለት እዩ? እንታይ እንታይ ረቋሒታት እዩ ከ ዘማልእ? ሕራይ፣ ነዚ ዕድል እዚ ዝሃብካኒ ተስፋኣለም ጨረ የቐንየለይ። ሚኒስትሪ ዜና፣ ከምቲ ዝገለጽካዮ፣ ጽሑፍ ድርሰት ናይ ፊልም ካብቲ ሊትሬቸር፣ ካብቲ ናይ ኖቨል፣ ካብ ብመጽሓፍ ዝጸሓፍ ጽሑፋት ፍልይ ዝበለ እዩ። ምኽንያቱ ንሞያውያን ኢልካ ትጽሕፎ ጽሑፍ እዩ። ስለዚ ይፈላለ እዩ ስክሪፕት። መጀመርያ ሓደ ደራሲ እታ ዝተራእየቶ ድርሰት የቕርበልካ፣ ብዝኾነ መልክዕ ከቕርበልካ ይኽእል እዩ። ብመጽሓፍ ይኹን፣ ብሾርት፣ ብሓጺር ዛንታ ይኹን፣ ዋላ ብኣርቲክል። ሕጂ እቶም ዳይሬክተራት፣ እቶም ኣብ ፊልም ዝሰርሑ ግን ናብ ናይ ሞያዊ ዓይነት ኣጸሓሕፋ ገምጢሎም እዮም። ሕጂ ንሞያውያን ክብለካ፣ ንተዋሳእቲ ዝጸሓፍ ጽሑፍ ኣሎ፣ ዳያሎግ፣ እቲ ዳያሎግ ንብሎ፣ እቲ ዝርርብ፣ እወ፣ ሓጺርን ቁጥብን ጌርካ ክትጽሕፎ ኣለካ። ስእልካ ቱት ክብል ክውዕል የብሉን ተዋሳኣይ። ከምዚ ሓተታ ዘንብብ ዘሎ ክመስል የብሉን። እወ፣ ዘረባ፣ ኖርማል ዘረባ፣ በቃ ልክዕ ከምዛ ኣነ ንስኻ ንዛረባ ዘለና ከምኡ ዓይነት ክትቅይሮ ኣለካ። ንሰኣላይ ክትጽሕፈሉ ኣለካ። ነታ ካሜርኡ ጽሒፍካ ኢኻ ትህቦ። እንታይ እንታይ ከም ዝስእል፣ ንኤዲተር፣ ነቲ ኣርታዒ ከዓኒ ክትጽሕፈሉ ኣለካ። ስለዚ እቲ ስክሪፕት ዝበሃል ናይ ድራማ፣ ናይ ስቴጅ ድራማ እንተኾይኑ ከዓ ልክዕ ከምኡ ነቶም ናይ ስቴጅ ማኔጀራት ዝጠቅም ጽሑፍ፣ ኩሎም ነቶም ሞያውያን ብዝርድኦም መልክዕ ጌርካ ኢኻ ትቕርቦ፣ ብሕጽር ዝበለ ማለት እዩ። ስለዚ ናቱ ኣገባብ ናቱ ኣገባብ ኣለዎ። ኢትስ ኖት ከምዚ ሊትሬቸር፣ ከምዚ ናይ ኖቨል፣ ኣብ መጽሓፍ ክጽሓፍ ከሎ፣ ንኣብነት ነቲ ውልቀ ኣንባባይ ኢሜጅ ዝፈጥረሉ፣ ባዕሉ ዝፈጥሮ ስእልታት ኢኻ ትጽሕፈሉ። ኩሉ ነገር ኣብኡ። ኣብ ስክሪፕት ግን ከምኡ ኣየድልየካን እዩ። ከምኡ ኣየድልየካን እዩ። እቶም ሓሳባት ብስእሊ ስለ ትገልጾም፣ ባዕልኻ ትገልጾም፣ ኣክሽን ትገልጽ፣ ዝርርብ፣ ተግባር ትገልጽ። እወ፣ ኩለን ተን ክሰኣላ፣ ናብ ስእሊ ክግምጠላ ዝድለያሲ ትጽሕፎ ማለት እዩ። ጀመርቲ እንታይ እንታይ ክፈልጡ ግብኦም? ምናልባት ሕጂ እቲ ተመክሮታት ካብ መድረኽ ናብኡ ስለ ዝሓለፈ፣ ኣብ ፊቸር ፊልምታትና ብዙሕ እዋን ዘጋጥም ዝነበረ እቲ ቋንቋ እዩ። ኣብ ሓደ ትርኢት፣ ኣብ ሓደ ምርኢት ነዊሕ ሰዓታት ምሓዝ፣ ሓደ ጠባይ ኣሳታፊ ብዘይኮነ መገዲ፣ ከምቲ ኣቐድም ኣቢልኪ ዝጠቐስክዮ ነዊሕ ዝዛረብ ናብ ሓተታ ገጹ ክኸይድ ማለት እዩ። ስለዚ እቶም ቀንዲ መሰረታውያን ጀመርቲ ክፈልጥዎም ዝግባእ ናይ ጽሑፈ ፊልም ከ እንታይ እዮም? ኣነ ንጀመርቲ ብዙሕ ሸኸም ከቐምጠሎም ኣይደልን እየ። ምኽንያቱ እንታይ መሰለካ ጫራ ሓወይ፣ ዛንታ ካብ ዝኾነ ኩርናዕ ክመጽእ ክኽእል ኣለዎ። ሕጂ ሓደ ኣብ ዝኾነ ገጠር፣ ኣብ ጫፍ ገጠር ኮይኑ ብዛዕባ እቲ ዝረኣዮ ነገር፣ ብዛዕባ ኣባጊዑ፣ ብዛዕባ እቲ ውሑጅ ክሓልፍ ከሎ፣ ብዛዕባ እቲ ድምፅታት ናይ ጎቦ፣ ናይ ኣግራብ ድምፂ፣ ናይ ኣዕዋፍ፣ ናይ ተፈጥሮ፣ ነታ እሱ ዝሰሓበቶ ነገር ጽሒፉ፣ በታ እሱ ዝፈልጣ ነገር ወይ ጽሒፉ ድዩ ወይ ኣዘንትዩ ድዩ ከምጻልካ ክኽእል እዩ። ሕጂ ጀማሪ ይጀምር ጥራይ እየ ዝብል ኣነ። ይሃብ፣ የምጽእ ጥራይ። ሕጂ ሞያውያን ከኣ ስለ ዘለዉ፣ እቲ ሞያዊ ከኣ እንታይ ስርሑ? ነቲ ዛንታሲ ከም ዝበልኩኻ ቴክኒካት ቅይሪር ኣቢሉ ናብ ስእሊ ቋንቋ ይቕይሮ ማለት እዩ። ናብቲ ናይ ስእሊ ኣጸሓሕፋ ስታንዳርድ ኣሎ። እሱ ንኽመሃር፣ እሱ ኣብቲ ሞያ ተኸኣቱ እየ ዝብል ጀማሪ እንተኾይኑ ግን ትምህርትታት ሞያ ኣሎ። ተሰልጥኖ ወይ ይስልጥን ማለት እዩ። ክስልጥን ኣለዎ ኣብቲ ናይ ፊልም ዓውዲ። ግን ዛንታ ኣለኒ እሞ ሒዘዮ ተዓቢጠ ኮፍ ክብል ስለ ሞያዊ ደይኮንኩ ዝበሃል ነገር የለን። ምቅሊት ስራሕ ኣሎ። ነቲ ጽሑፍ ዳግም ዝጽሕፍ፣ ናብ ተግባር ወይ ድማ ናብ ድራማ፣ ናብ ፕለይ ዝቕይሮ ካልእ ኣሎ። እቲ ዳይሬክተር እውን ናቱ ተራ ኣለዎ። ቴማታት፣ ንኣብነት ሓሳባት መበገሲ፣ ጥቕሲ ክኸውን ይኽእል፣ ዛንታ ክኸውን ይኽእል፣ ፍጻሜ ክኸውን ይኽእል፣ ሕልሚ ክኸውን ይኽእል። እቶም ቀንዲ ኣበገስቲ ዝበሃሉን ምስ ሕሉፍ ታሪኽን ባህልን ናይ ኤርትራ ኣዛሚድኪ ክትርእዮ ከለኺ፣ ኤርትራ ኣብዚ መዳይ እዚ እንታይ ዓይነት ጸጋ ኣለዋ ትብሊ? ኤርትራ ብዛዕባ ዛንታ፣ ሙሉእ ዛንታ ንዓና ንኤርትራውያን ጥራይ ደይኮነሲ ንከባቢና፣ ንዓለም እውን ንምልላይ ዋላ ንምምሃር ኢልና ደፊርና ተደይኮነስ ተላልዩ። ዓለም እኮ ሰብ እኮ ሓድሽ ነገር እዩ ዝደሊ። ብዛዕባ ኤርትራ ብዙሕ ዘይፍለጥ ክህሉ ይኽእል እዩ። ዘይፈልጡ ኣለዉ። ስለዚ ኣእምሮ ናይ ደቂ ሰባት ከዓኒ እንታይ እንታይ እዮም ዘድልዮም? ንኣብነት መዘናግዒ የድልየካ እዩ። ሓበሬታ የድልየካ እዩ። ሓድሽ ነገር ከዓኒ ዝበለጸ ከዓ ሓድሽ ነገር ምፍላጥ የድሊ እንድዩ። ሕጂ ናይ ኤርትራ ብታሪኽ፣ ታሪኽ ናይ ጅግንነት ተመጺኻ ርእሱ ዝኸኣለ ፓኬጅ ኣሎ። ቅሙጥ ሃብቲ። ቅሙጥ ሃብቲ ዘይተተንከፈ፣ ብዛዕባ ጅግንነት፣ ብዛዕባ ሓሞት፣ ብዛዕባ ቫልዩ፣ ብዛዕባ ክብርታት፣ ብዛዕባ ናይ ደቂ ሰባት፣ መሰል ደቂ ሰባት ናይ ምኽባር፣ ብዛዕባ ናይ ብሓባር ምንባር፣ እቲ ባህላዊ ማለት እዩ። ብዛዕባ ተሓላሊኻ ምንባር፣ ተደጋጊፍካ ምንባር፣ ብዙሕ ብዙሕ ክብርታት ዝሓቆፈ ውህሉል ዘይተተንከፈ ዛንታታት ኣሎ። ሶ እዚኢታት ናብ ስእሊ ተቐይሩ ናብ ዓለም ንኽዝርጋሕ ብዙሕ ከቢድ ኣይኮነን። ጥራይ ንምብጋሱን ሰናይ ድሌትን እዩ እምበር ኣለና። ጽቡቕ። ተምሃሪት ራብዓይ ክፍሊ ከለኺ ሓንቲ መበገሲ ተዋሂባትኪ ነይራ፣ ትምህርትን ጥቕሙን። እወ። ነዚኣ በዚኣ ተበጊስኪ። እወ። እስከ እቲ ኣተዓባብያኺ እንታይ ይመስል ነይሩ? ነዛ ድራማ ክትጽሕፍያ ከለኺ እቲ እዋን ከመይ ትዝክርዮ? እወ፣ ኣተዓባብየይ ብጽቡቕ ዕድል ኮይኑ ኣደይ ወላዲተይ፣ ኣጋጣሚ ኮይኑ ከዓኒ ዓባየይ ከኣ። ዓባየይ ማለት ናይ ኣቦይ ኣደ ማለት እዩ። እዚአን ክልቲኤን ስቶሪ ቴለርስ እየን። ኣዘንተውቲ። ኣዘንተውቲ እየን። በብናተን ማለት እዩ። ሕጂ ኣደይ ወላዲተይ ናይ ምፍጣር ፈጢራ እውን ሽጥ ከተብለካ ትኽእል እያ። ሶ እቲ ከምኡ እንዳገበረት ተዕብየኒ ዝነበረት ብንእሽተይ ከለኹ ስጋዕ ሻድሻይ ክፍሊ ምስኣ ዕድል ረኺበ። ደሓር ናብ ስደት ስለ ዝኸደት ኣይተራኸብናን፣ ግን እቲ እሳ ትነግረኒ ነበረት ናይ ኣዘናታትዋ ስታይልስ፣ እቲ ናይ ኣዘናትዋ ቅዲ ኣብ ኣእምሮይ። ደሓር ናብ ዓባየይ እየ ከይደ። ዓባየይ ከዓ ልክዕ ከምኡ። ዓባየይ ኣብርሀት ንጉሴ፣ ኣደይ ከዓ ወርቅነሽ ጸጋይ እያ ትበሃል ኣደይ። ዓባየይ ከዓ ኣብርሀት ንጉሴ ኣላ ስጋዕ ሕጂ ጓል ሰማንያታት ኣላ። ስቲል ጠጠው ኢላ እያ ትነግረካ ንኹሉ ሰብ። ጠጠው ኢላ ክትምድር ማለት ትነግር ከላሲ ኩሉ ሰብ ሃህ እዩ ድብል። ሶ ካብዚኣተን ዝወረስክዎ መስለኒ ኣነ። ኣብ ራብዓይ ክፍሊ ግን ከምቲ ዝበልካዮ ጽሑፍ ጸሓፉ ተባሂልናስ በምሓርኛ እዩ ነይሩ ሽዑ። ትምህርትና ጥቅሙ ትብልሲ ዝኾነ በቃ ከምዚ ጽሕፍቲ እያ። ከምዚ ተገበርና ከምዚ ሕጂ እቲ መምህር ተደኒቑ ንዕኦም ወፂኡ ኣንቢብሎም። ብኸምኡ እየ ጽብቕቲ ጽሕፍቲ ኢሉ ሳምፕል ኣንቢብሎም። ዋላ ኤክስቴንሽን ዝነበሩ ሽዑ ከማን ምሻሎ እዚኣስ ኣንቢብሎም ሲ መፂኦም በቲ ገዛውትና ክሓልፉ ከሎ ንስኺ ከምዚ ዝፀሓፍኪ ዲኺ ገለ ክብሉኒ ምስ ኣበሉ ወይ ናይ ምፅሓፍ እንታይ ዝበሃል ከም ዘለኒ ይፈልጥ ነይረ። ድሕሪ ነዊሕ ዓመታት እዩ ማለት መምህር ነይርኪ ንዝተወሰነ እዋን ብስነ ቀመም ኢኺ ከዓ ተመሪቕኪ፣ ናይ ኣቑርደት ተመክሮ ነይርኪ። ብድሕሪኡ እውን ኣብ ኪንግናም እውን ሰሪሕኪ። ብድሕሪኡ እቲ ቅሙጥ ሃብቲ ወይ ድማ ነዊሕ ዓመታት ዘጽናሕክዮ ፊልም ሕድገት ሒዝኪ መጺኽና። እዚኣ ፊልም እዚኣ ከመይ ነይሩ ኣበጋግስኣ? ምናልባት እቲ እዋን እቲ ክዝክሮ እንተኮይነ ምስ ትእማር ቲም ሓባር ጉጅለታት ኮንኩም ኢኹም ተበጊስኩም ነይርኩም። 2003 እያ ከዓ ንፍርያት ቀሪባ እሞ ከመይ ከመይ ነይሩ እቲ መበገሲ ሓሳብ ንባዕሉ እቲ ርእስቲ ሕድገት ክትብል ከለኻ ሲ? እወ፣ ሓቅኻ ጽቡቕ። ሽዑ እቲ ናይ HIV ጎስጓሳት ዝጎስጎሰሉ ዝነበረ እንድዩ። ኣቑርደት 2000 ምሂረ ሓደ ዓመት። ኣብኡ እንዳምሃርኩ ከለኹ ግን በቃ ዳርጋ ለይቲ ኣይድቅስን እየ ነይረ፣ ሓቂ ዘረባ። እቶም ጎረባብተይ እንታይ ዓይነት ኢኺ እስኺ ገለ፣ ስቕ ኢለ ወይ ክጽሕፍ ኣለኒ ወይ ከንብብ ኣለኒ። እስቲ መንፈሰይስ ርጉእ ኣይነበረን። I have to exhaust ከድክሞ ኣለኒ ነብሰይ ብምንባብ ይኹን ወይ ብኸምኡ። ሕጂ ከምኡ ናይ ሼሪንግ ናይ ምውፃእ ኣውፂኻ ምክፋል። እታ ክላስ መምህር ብጣዕሚ ኢንጆይ ይገብሮ እየ፣ ፈትዎ እየ። መምህር ፈትዎ እየ፣ ደስ ዝብለኒ እዩ። ግን ኣብ ሓንቲ ክላስ ጥራይ እቲ ሓሳብካ ምሃብሲ I think ንኢሽኒ መስለኒ። ሶ ክዝርግሕ ደልየ እቲ ሓሳበይሲ ናይ ምዝርጋሕ ባህጊ ኣለኒ፣ ሓሳብ ናይ ምክፋል ማለት እዩ። ስቶሪ ዛንታ ናይ ምንጋር፣ እቲ ናትካ ሓልዮት ድዩ፣ እቲ ተስተውዓልካሉ ድዩ፣ እቲ ፍቕሪ ድዩ ሲ ንብዙሓት ምሃብ እያ እታ ናተይ ሚስጥር ማለት እዩ። ሶ ብኸምዚ እዩ ጀሚሩ እቲ ናይ HIV ሽዑ፣ እቲ ናይ ኤድስ ነይሩ ሽዑ እቲ ኮንሰርን፣ እቲ ሻቕሎት ኣብ ኩሉ በዓል ሚኒስተር ኣስካሉ መንቆሬስ ክስታይ ይህባ ነይረን፣ ሴሚናራት ይህባ ነይረን፣ ከምኡታት ኖ። ካብዚ ተበጊሰ እየ ሕጂስ ብዛዕባ እዚ ናይ HIV ጎስጓስ ገለ ነገር ክገብር። ኢንፋክት ቅድሚኡ እቲ ሓሳብካ ናይ ምዝርጋሕ ዝበልኩኻ ብመጽሔት እውን ፈቲነ ሪሰርች ገይረ፣ መጽሔት ጽብቕቲ መጽሔት ኣብ ኤርትራ ክገብር እየ ኢለ ነይረ። ሪሰርች ገይረ ዋላ ኣብ ሳቡሩ ከይደ ንኩሎም ረቢሸዮም እየ እዞም ሓለፍትና። ኣምቢሸስ ኢኺ ገለ ብሉኒ እዮም ነይሮም። ዩር ኣምቢሸስ ናይ ሳቡር ሓላፍ ነይሩ ሕጂ። ኣምቢሸስ ኢኺ እዚ ተምፅዮ ዘለኺ እቲ ኳሊቲ ናይ ወረቐት እቲ ናይ መጋዘን ገለ መለሲ ሕጂ በዚ እዋን ዝብለኒ ግን እታ ናይ ፊልም ግን ሽዑ ምስ ተጀማመረት ከም ሓንቲ ኦፕሽን ከም ሓንቲ ኣማራፂ ስለ ዝረኸብኩዋ ናብታ ፊልም ብፊልም እምበኣር ክሰርሕ ዝብል እየ እምበር ጋዜጣ ዋላ ጋዜጣ ከማን ክጅምር ሓሲበ ነይረ። ገርመካ ሽዑ ፕራይቬት ጋዜጣ ነይረን። ፕሮፖዛል ኣቕሪበ እየ ናብ ሚኒስትሪ ኢንፎርሜሽን። እታ ፕሮፖዛል ኣላ ድያ የለን? ከምኡ እውን ነይሩ ማለት እየ። እቲ ባጋግሳ ፕሮፖዛል ፅሒፈ፣ ፅቡቅ ፕሮፖዛል ናይ ሕድገት፣ ሕድገት ምስ ወዳእኳ እታ ስክሪፕት ናብ ፓስካል መንቆሬስ እታ ፕሮፖዛል ፅሒፈያ። ድሕሪ ወርሒ፣ ድሕሪ 2 ወርሒ፣ 3 ወርሒ ቴሌፎን ኣብ ገዛ ተደዊሉ ሚኒስተር ክተዛርበኪ እያ። እዋ ኣይወስኮ መሻለካ ክስታይ ኮይነ ሽዑ ብቴሌፎን ሲ ሰንቢደ ባዕላ ኢለያ ነታ እዋ ባዕላ ኢላኒ። እመን ኣይትእመን ፍርቂ ሰዓት ኣዛሪባኒ። ልክዕ ከምዚ ናይ መሓዛ ከምዚ ትፈልጠኒ ገለ መለ። She was like በቃ ክነግረካ ኣይክእልኒ። ኣዝያ ኣዝያ ኣተባባዒትን ደጋፊትን። በዚ ኣጋጣሚ እዚ ንሚኒስተር ኣስካሉ መንቀርዮስ ኣይትፈልጠኒ ኣይትጥይቐኒ ኣይተረኣኣና ፍርቂ ሰዓት እንታይ ኢልሃኒ ክዘክረካ ደይርስዖ። ሚስጥር ናይታ ቆፎ ትብል ፊልም ርኢኽያ ዶ ኢልሃኒ። እወ ርእየያ። ከምኡ ዓይነት ፊልምታት ክትሰርሑ ክትክእሉ ኣለኩም። ደፊርኩም እተውዎ። ኣርእስትታት እዚ ምፅኽዮ ዘለካ ሓሳብ ፅቡቅ እዩ። ጥራይ እቲ ባጀት ብሬክዳውን ክንደይ ገንዘብ የድልየኪ ብሬክ ጌርኪ ኣምፅዮ። ኣጆኺ ንፍዕቲ። ሶሳድ ግን ኢላኒ፣ ሶሳድ ደይርስዓ ኬሚስትሪ ግን ክትገድፍዮ የብልክን ኢላኒ። ብኸምኡ እዩ ሕጂ እሳ ናብ ባህላዊ ጉዳያት ናብ በዓል ዘምህረት ዮሃንስ ኣተሓሒዛኒ። ሃምሰት ፕሮጀክት ነይሩ ሽዑ። ብሃምሰት ተመዊላ ኣሚን ፅቡቅ ዕውቲ መጀመርያስ ዕውቲ ፕሮጀክት እያ ነይራ ሕድገት ትብል። ዋላ ንባዕሉ እቲ ኣብ ኣተሓሳስባ ዝነበረ ለውጢ ናይ ምቕያር ናይ ምቕባል ተቐቢልካ እውን ህይወትካ ከመይ መገዲ ጥዕና ዘለዎ ኣካይዳ ትቕፅል እያ ነይራ። ድሕሪኡ እውን ናብ 2007 ሽኮሪናታት ሒዝኪ ኢኺ ቀሪብኪ። እዚኣ እውን ናብ መንእሰያት ተኮር ኮይና ኣብ ዕድላትን ምርጫታትን ኣድሂባ እያ ትሰርሕ ነይራ እሞ ሕጂ እዚ ብድሕሪ እዚ እውን ናብ ባህላዊ ጉዳያት ኢኺ መፂኺ። እወ በቃ ሕድገት ምስ ፀሓፍኩ እታ ስክሪፕት ምስ ተራእየት ምስጋና ይኹኖም በዓል ዘምህረት ዮሃንስ በዓል ኢብራሂም ዓሊ ኣክላ በቃ ዝሰራርሓ እዚ እንድሕር ኣለኪ ኮይኑ ሲ መፂኺ ብዚ ባህላዊ ጉዳያት ተቆፂርኪ እቲ ዓቕምክስ ኣበርክቲ ኢሎም ዕድል ስለ ዝሃቡኒ ብኸምኡ እየ ባህላዊ ጉዳያት ኣትየ 2004 ኣትየ ኣለኹ። ምክንያቱ ሽዑ ከማን ናብ ሳዋ ከይደ እታ ካዛብላንካ ጽሒፈያ፣ እዋ። ክንበጽሕ ኢና። ሶ ብኸምኡ እየ። ሕራይ። ሕጂ እቲ ቴማኺ ሓደ ኣብ ስራሕ ዝነበራ ፍሉይነት እንታይ ነይሩ? ብድሕሪኡ እውን ምናልባት ዕድል ረኺብኪ ነይርኪ ናብ ፈረንሳ ክትከዲ። እዋ። እንታይ ነይሩ እቲ ተመክሮ ብድምር? ብድምር፣ ሕጂ እታ ናተይ ስጋዕ ሕጂ ሒዘያ ዘለኹ፣ ንሕናሲ ዳርጋ ዴቨሎፒንግ ንምዕብል ዘለና፣ ክንምዕብል እውን ብዙሕ ዕንቅፋታት ዘለና ዓይነት ሕብረተሰብ ኢና ጸኒሕና። ሶ ኣብ ምምዕባል ዘሎ ሶሳይቲ፣ ኣብ ምምዕባል ዘሎ ሕብረተሰብ ከኣኒ በቲ ይኹን በቲ ይኹን፣ እቲ ስነ ጥበብሲ፣ you know፣ ገለ መልእኽትታት ዝሓዘለ እንተዝኸውን ዝብል እምነት እዩ ዘለኒ። እዚ art for the sake of art ዝበሃል፣ እዚ ንስነ ጥበብ፣ ነቲ ዝኾነ ሰብ ዝተረኣዮ ንኽዛረብ፣ ዝተረኣዮ ጥበብ ናቱ ብልጭ ዝበሎ ዝሓለሞ ንኸውፅኣልካ ዝበሃል ኣርት ኣሎ። እዚ ኣየድልን ማለት ኣይኮነን። ካብኡ እውን መልእኽትታት ክትረክብ ትኽእል ኢኻ። ኣነ ዝሰርሓሉ ግን ክራፍት ገይረ፣ ዲዛይን ጌርካ፣ ካብ መጀመሪኡ ዝሓሰብካሉ፣ ዝወጠንካሉ መልእኽቲ ናብ ሓደ ክፋል ሕብረተሰብ፣ መንእሰይ ተኾይኑ ናብ መንእሰይ፣ ናብ ብዙሕ ተኾይኑ ሲ ሓደ መልእኽቲ፣ 2 ሰዓት ርእዩ ሰብ፣ ሰዓትን ፈረቓን ሓንቲ ፊልም ርእዩ ሲ፣ እሞ እዚኣ ርእየስ እንታይ እሞ ክብል የብሉን። ካብኣስ ገለ ነገር ወሲዱስ ኣብ ህይወቱ ስኒ ገለ ወይ ክቕይር ድዩ ወይ ንሰብ ክምህር ድዩ ወይ ለውጢ ኣብ ህይወቱ ትራንስፎርም ክገብር ዓይነት ኣተሓሕዛ እየ ዝፅሕፍ ዝፍትን ኣነ። ስለዚ እዛ ሽኮሪናታት ዝበልካያ፣ እወ፣ ናይ መንእሰያት እያ፣ ናይ መስተ ዘዊርካ፣ መስተ ሰቲኻ ምዝዋር ማኪና፣ ካልእ ካልእ ወልፍታት ትጠቅስ እያ። ኣብ ሓዳርከ ከመይ ዓይነት ሰብ ኢና ንመርፅ? ሰብ ወልፊ ኣለዎ ኢልና ኣይንኣብዮን ኢና። ተፍቂርናካ ኣፍቂረካ እየ። ሕጂ ብፍላይ ደቂ ኣንስትዮ እንድዒ እስኹም ከመይ ጌርኩም ከም ትመርፁ ጓል ኣንስተይቲ እምበር፣ መጽናዕቲ ንሕና፣ ግበሪ። እወ፣ ንሕና ኣነ ክመርፅ ከለኹ ዝኾነ ወዲ ይመርፆ፣ ዝፈትዎ፣ የፍቅሮ፣ እቲ ወልፍታት፣ ሕማቕ ወልፍታት እንተለዎ ከኣ ከቐይሮ እየ ኢለ እየ ትጽዕሪ። ሪስክ ዝኣቱ። እዋ። ከምኡ እውን እንዳገበርካ ከለኻ፣ ከምኡ ዓይነት ጻዕሪ እውን እንዳተገበረልካ ከሎ፣ በቶም ዘፍቅሩኻ ሰባት፣ በዴኻ፣ በቦኻ፣ በሕዋትካ፣ በተን ሰበይትኻ፣ ከምኡ እንዳተገበረልካ ከሎ ግን፣ እቲ ጻዕሪ ብላሽ ትገብሮ፣ ንዕኡ ጥሒስካ፣ እንድሕር ደኣ እቲ ወልፍታት ቀጺልካዮ፣ እንድሕር ደኣ እቲ ሕማቕ ነገራት ቀጺልካዮ ሲ፣ ካብ ዓቕሞም ንላዕሊ እቶም ደፍቅሩኻ ሰባት። ስለዚ ህይወትካ እውን ክትስእን ትኽእል ኢኻ። እቲ ምርጫታት ናይ ሓዳር፣ ናይ ውላድ፣ ናይ ጽቡቕ ናብራ ምርጫታት ሲ ባዕልኻ ብኢድካስ ክተጥፍኦ ትኽእል ኢኻ። ስለዚ እታ ተፍቅረካ ዝነበረት ሰብ ኣብ ክንዲ ንዓኻ ትረክብ፣ ነቲ ዘይተፍቅሮ ነበረት ወይ ነቲ እሱ ዘፍቅራ ነበረት ምስኡ ሓዳር ትቕጽል ዓይነት እያ ማለት እዩ። እታ ሽኮሪናታት ኣብ ምርጫ ዘሎ ጥንቁቕ ውሳኔኣ ከምኡታት እያ፣ ከምኡታት እያ። ዝገረኒ። ብድሕሪ እዚ ኣብቲ ከተማ ካን ማለት እያ ፈረንሳ ዝተኻየደ ፌስቲቫል እውን ወኪልኪ ተሳቲፍኪ ነይርኪ። እወ፣ ናይ ደቂ እንታይ ኣንስትዮ። ተመክሮ ደሊብኪ? ኣብ ዙርያኻ ናይ ዓለም ዝርከቡ ብፍላይ ከኣ ከማና ዝኣመሰሉ ኣብ ምምዕባል ዝርከቡ ሃገራት ኣሰራርሕኦም፣ ዘልዕልዎ ኣርእስቲ፣ ዝጥቀሙሉ ኣገባብን መሳርሒታትን እንታይ ተመክሮ ቀሲምኪ? እወ፣ ኣብ ካን 2008 እየ ተሳቲፈ። ፈረንሳ ኢንተርናሽናል ፊልም ፌስቲቫል እዩ። ሽኮሪናታት ሒዘ እየ ከይደ። ኣሎ ቁሸታት ኣሎ ናይ ደቡብ ኢና ተባሂልና ሕጂ ንሕና ናይ ደቡብ ናይ ደቂ ኣንስትዮ ሰራሕቲ ፊልም ተባሂልና ካብ ኣፍሪቃ፣ እንግሊሽ ዝዛረቡ ኣፍሪቃ፣ ፈረንሳ ዝዛረቡ ኣፍሪቃውያን ሰራሕቲ ፊልም ነርና። ኢንተርቪዋት ጋዜጠኛታት ኩሉ ገይሮምልና እዮም። ብዙሕ ኤክስፖዠር ረኺብና ኢና። ከምዚ ምስ ብዙሓት ተላሊና፣ ምስ ብዙሓት ሰራሕቲ ዓበይትን ንኣሽቱን ተላሊና ኢና። ኣብኡ ዘጓነፈኒ ፍሉይ ነገር ብዛዕባ ናይ እቲ ኤርትራ ዝነበረ ሕማቕ ኢሜጅ ዝግበር ዝነበረ ወረታት፣ ኤርትራ ከምዚኣ፣ ኤርትራ ከምዚኣ፣ ብዙሓት ፍሉጣት ሰባት ዳርጋ ሃዲኖምኒ እዮም። ሓቂ ዘረባ፣ እስኺሲ ከመይ ጌርኪ መንግስቲ ይምውለኪ፣ እንታይ ስለ ዝኾንኪ ኢኺ እንታይ ስለ ኢድ ክለይትህብ ሕጂ ናይ እንዶ ምሳና ዓዲ እንግሊዝ፣ ናይ ቀይሕ መስቀል ሓለፍቲ ኢና ብለኻ፣ ናይ ስዊድን ከምዚ ዝገበርና ኢና፣ ኩሎም ንፈልጦም ኢና፣ ሓለፍትኹም ከምዚኦም፣ ከምዚኦም ይብላኻ እዮም። ሶ ከምኡ ተረዲእኒ ደሓር ወይለ እምበኣር እዚ ምስሊ ናይ ኤርትራ ሲ ካሊእ እዩ ደሎ። ኣነ ዝፈልጥ ዓደይ ካሊእ እያ፣ ኣብዚ ዘላ ኤርትራ ግን ካሊእ እያ ዝብል ተመክሮ፣ ፍሉይ ተመክሮ ካብቲ ናይ ፊልም ናይቲ ጥበብ ክምኮሮ ዝኸድክዎስ ካልእ ከዓኒ ናይ ፖለቲካ ተመክሮ ጸኒሕኒ ማለት እዩ። ሕጂ ካብኡ ክሓስብ ጀሚረ። እምበኣር እቲ ኢሜጅናስ ሕማቕ እዩ ዘሎ። ስለዚ እንታይ ክንገብር ንኽእል ገለ ብዓቕምና ብድብል ብድሕሪኡ ናይ ኢንተርነት ናይ ሶሻል ሜድያ ቀስ ብቐስ እንዳተኣታተን እንዳፈተና ከዓ መፂና ማለት እዩ። ሶታ ናይ ሽኮሪናታት ተመክሮስ እሳ እያ። ዓባይ ነገር እያ። ዓባይ ነገር። ሕራይ፣ ናብ መድረኽ ክመልሰኪ። ሕጂ ኣብ መድረኽ ከም ኣላይት፣ ከም ጸሓፊት፣ ብምውሃድ ደረጃ ብዓብዪ ድማ ኣብ ዝተፈላለዩ ኮሚቴታት ነጢፍኪ ኢኺ። ኣብ 2004 ድሌት፣ እንተደይተጋግየ ምስ ባዕለ ጽሕፈት ትሰርሕዋ ዝነበርኩም እዩ እሞ እንታይ ነይሩ ቴማኣ? እቲ ናይ መድረኽ ድራማ ካብቲ ፊቸር ፊልም እንታይ እዩ ዝፈልዮ? እወ፣ ሕጂ እዚ ናይ መድረኽ ንሕና ንሰርሖ፣ ኣነ ዝሰራሕ ኩሉ ኣብ በዓል ናጽነት ወይ ኣብ ፌስቲቫል ዝቐርብ ዝነበረ እዩ። እንተተኻኢሉ ነቲ ናይ ህዝቢ ኤርትራ ክብርታት ከንጸባርቕ ዝፍትን ወይ ብዝኾነ ብባህላዊ ክብርታቱ፣ ታሪኻዊ ክብርታቱ፣ እንተተኻኢሉ ከዓ ኣዘናጋዒ፣ እንዳዘናግዐ ንእሽተይ ነገር ዝብል እዩ ነይሩ። ቁሩብ ጥበብ ሕውስ ተብለሉ ትኸውን፣ ፈጠራ ሕውስ ተብለሉ ትኸውን። ስለዛ ድሌት ዝበልካዮ ወሳያ ናይ በዓል ሱዙኒኖ ተዋሲእላ እዩ። ኣጽብሀት እያ ከማን ኣልያታ፣ ኣነ ሳዋ ስለ ዝነበርኩ፣ እታ ድርሰት ግን ኣነ ቀሪበያ ከይደ ማለት እዩ። ሰብኣይን ሰበይትን እዮም ነይሮም። ሕጂ ክዓብጣ እዩ ዝፍትን፣ ንደገ ክትወፅእ ኣይደልያን እዩ። ኩሉ ነገር ኣብ ገዛ ከማልኣላ እንተዘይኮይኑ ሰብ ክሪያ ኣዝዩ ኦብሰሲቭሊ ስለ ዝፈትዋ ማለት እዩ። ብጣዕሚ ኣጸቢቑ ስለ ዝፈትዋ ሲ ንኻልእ ሰብ ከይርእዩሉ ከይወስዱሉ ዝዓይነቱ እያ ነይራ እታ ድሌት። መወዳእትኡ ግን ኣይዕወትን እዩ። ዋላ እንተሸፈና ሲ ዋላ እንተኸደናስ ዝርኢ ሰብ ኣይሰኣንን እዩ። ዝኾነ ሰብ ክሪኣ ክእል እዩ ትብል። ይወድቕ፣ ፌንት ክኸውን ገለ ብመስሓቅ ደረጃ ብመዘናግዒ ኢና ክሳይ ጌርና። ቀሪብኩሞ ነርኩም። ተመሳሳሊ ውቃበ እውን ትብል ነይራ። ውቃበ ከዓ ኣውይታት ግዜ። እወ፣ ሽዑ እያ፣ ሽዑ እያ። ውቃበ እውን ነይራ። ከምኡ ናይ ጎረባብቲ፣ እታ ጎረቤት ነታ ሓንቲ ትቐንኣላ ዓይነት እያ ነይራ። ስለዚ ዳርጋ እቲ ሕርቃናቲ ቅንኣስ ተውፅኦ በዚ ናይ ሕማም፣ ናይ ዛር ሕማም፣ እወ፣ ናይ መናፍስቲ ብኡ ገይራ ሕማም። መናፍስቲ ሕማም ተውፅኦ፣ ከምኡታት እዩ ነይሩ። ምቕናእ፣ ቅንኢ ናይ ጎረቤትካ ትቐንእ። በቃ ክንዲ ነቲ ናትካ ርኢኻ፣ ነቲ ናትካ ማዕቢልካ ተብልሲ ናይ ጎረቤትካ ረርኢኻ ንዕኡ ቀኒእካስ ኣሉታዊ ቅንኢ። ኣሉታዊ ቅንኢ። ዘይቅዱስ ቅንኢ። ዘይቅዱስ። ዘይቅዱስ ቅንኢ። ሕራይ። ካልእ እውን ፍልይ ዝበለት ዳርጋ ተሸሊምኩምላ ነርኩም፣ እንተደይተጋግየ፣ እዛ ንታሪክ ህይወት በረኸት ተስፋሁነይ፣ ሓደ ታሪክ ህይወት ሓቀኛ መጽናዕቲ ጌርኩም ዝገበርኩማ እያ ነይራ፣ ብ2010 መስለኒ። ከመይ ነይሩ በጋግስኣ፣ ከመይ ነይርኩም ኣሰራርሓ፣ እንታይ ተመክሮ ኸ ቀሲማትኩም ንብድሕሪ ሕጂ ዝስራሕ? ወሳ ዓባይ ስራሕ እያ፣ ግርመካ። ቀዳማይ ክምስገን ዝግብኦ ብኣ ተመሽሙ እዩ። ጸጋ ብርሃን። ጸጋ ብርሃን ጎይትኦም እዩ እቲ ሓሳብ ኣምፂዋ። ከምኣ ኢሉ ናብ ባህላዊ ጉዳያት ናብ ኢብራሂም ዓሊ ናብ ኣክላ ምስ ኣቕረባ ኣነ ተፀዊዐ። እንታይ ክትገብርያ ትኽእል እዛ ስራሕ ተባሂለ። ጽቡቕ ሓሳብ እዩ። በቃ እቲ ስክሪፕት ምድላው እዩ። ከምቲ ዝበልኩኻ ዝኾነ ሰብ ሓሳብ ሒዙ ክመጽእ ኣለዎ። ኣብቲ ሞያዊ ምስ በጽሐ፣ ኣብቲ ይኽእል እየ ዝብል ሰብ ምስ በጽሐ ግን ስክሪፕት ደረጃ ኣዳልየያ። ኩሉ እቲ ምስ ጸሓፍናዮ፣ ጸጋ ብርሃን እውን ሓጊዝኒ። እቲ ክስታይ ምምጻእ ንኣብነት ሓበሬታታት መጽሓፍቲ፣ ሪሰርች፣ እቲ ናይ ሪሰርች ምግባር ጽቡቕ ተሓጋጊዝና። ተጻሒፋ ተዳልያ፣ እታ ጽሕፍቲ ኣፕሩቭ ተገይራ ማለት እዩ። ተረጋጊጻ። ተረጋጊጻ ትሰራሕ ምስ ተባህለት ኣብ ዳይሬክቲንግ እዩ ተኣትዩ። ሕጂ እቲ ሪስክ ዝወስድናዮ ሽዑ እንታይ መስለካ? ሙዚቃ እቲ ናይ ቀደም ናይ ማትኣ ሙዚቃ ብህያው ከም ዝስራሕ ኢና ጌርናዮ። ሕጂ ረእዮ፣ እቲ ድራማ፣ እቲ ዳያሎግ ናይቶም ተዋሳእቲ ዘረባ ብፕሌይባክ ኣጻዊትናዮ። ኣብ ስቱድዮ መሊእካ ብህያው ምስ ህያው ክተወሃህዶ ኣብኡ እዩ ነይሩ እቲ ቻለንጅ። እቲ ብድሆ ኣብኡ እዩ ነይሩ። ግን ለይትን መዓልትን እንዳሰራሕና፣ ኢንፋክት ብዙሕ ኢና ጽዒርናላ። ንናጽነት 2000 ክነቕርባ ሓሲብና ኣብኡ ናብ ፌስቲቫል መእተዊ እዩ። ስለዚ ዳርጋ 6 7 ወርሕስ ጽቡቕ ናይ ስራሕ ክሳይ ስለ ዝነበረ፣ ናብ መወዳእትኡ ግን ዕውቲ ኮይና፣ ሰብ ፈትይዋ፣ ደሓን ኮይና መስለኒ። ትርጉም ከመይ ትርድእዮ? እወታውን ኣሉታውን ተራ ድራማ? ትርጉም፣ ሓደ ሓደ ፊልምታት፣ ብፍላይ ፊቸር ፊልምታት፣ እዚ ሓፀርቲ ኣዘንተውቲ ፊልምታት ንብሎም፣ መሪፅካ ዘገድስ ነቲ ሕብረተሰብናስ የገድስ እዩ ትብሎ መሪፅካ ፅቡቅ እዩ። ምክንያቱ? ምክንያቱ ኣዛናትዋ ምህረካ፣ እቲ ስታይላት ባህሊ ናይ ካልእ ሃገር የላልየካ እዩ፣ የፍልጠካ እዩ። ኣብዚኣ ከለኻስ ናይቲ ካልእ ዓዲ ኣካይዳ ባህልታት የላልየካ። ህዝቢ ንህዝቢ ሲ ፅቡቅ ክስታይ ኣለዎ። እዚ ተኸታታሊ ሙቪ ቁሩብ ክስታይ ዘለና ኣነ ስክፍታ። ኩሉ ተኸታታሊ ሙቪ ናይ ደገ እንድሕር ተርጒምካ ሲ፣ እቲ ናትካ ከይደክም፣ እቲ ናህና ከይደክም፣ እቲ ናህና ናይ ምፍጣር ናይ እወ። ስለዚ ካብኡ ናብኡ እዚ ናህና ፊልምታት ረእዩ ሕጂ እዚ ተኸታተሊ። ታሪኻዊ ተበልካ እዚ ናይ ንጣብ ዝኽሪ ዘመን ኣለካ፣ ባህላዊ ተበልካ ጅሮም፣ እዛ ጅሮም ቆቋሕ ኣላትካ፣ ትግረ እውን ኣሎ፣ በብዓይነቱ ሸረፍረፈት ኣሎ። እዚ ሕጂ እንታይ ይገብረካ? ባህሊ ናትካ ነቶም መንእሰያት ንወለዶኻ ይሕልፈልካ ኣሎ። ታሪኽ ጅግንነት ይሕልፈልካ ኣሎ። ካልኦት ከዓኒ የምህሮም ኣሎ፣ ንኻልኦት እውን መላለይ ይኾነካ። ስለዚ ኣብኡ ኢንቨስት ተገበርና። ካልኣይ ነገር ከዓ እንታይ ሕማቕ ኣለና ሕጂ? ፅቡቕ ተኸታታሊ እንዳ ዜና ስራሕ ኣሎ፣ ፅቡቕ። ሲኔማታትና ግን ኣዝየን ታሪኻውያን ሲኔማታት፣ ኣዝየን ፅቡቓት ውቁባት ሲኔማታት፣ ዳርጋ ኣብ ኩለን ከተማታት ሓንቲ ሲኔማ ኣለና። እዚ ኢንቨስት ክንገብረሉ ክንክእል ኣለና፣ ክንሰርሓሉ ኣለና ማለት እየ። ፅቡቕ ነይሩ ቅድሚ ሕጂ፣ ትፈልጦ ትዝክሮ ኢኻ፣ ፅቡቕ ምንቅስቃስ ነይርዎ እዩ። ብሞያዊ መልክዕ፣ ብውድብ መልክዕ ግን ሕጂ እውን ህይወት ክንዘርኣሉ ኣለና። ህይወት ክንዘርኣሉ ኣለና ይመስለ። ምክንያቱ ኩሉ ሰብ ኮፍ ኢሉ ቡን እንዳሰተየ ተኸታታሊ ፊልም ክሰርሕ ዋላ ንጥዕና ፅቡቕ ኣይኮነን። ንጥዕና ፅቡቕ ኣይኮነን። እንዳ ሲኔማ ከይድካ ቆልዑ ሒዝካ ጀላተ እንዳብላዕካ ገለ እንዳብላዕካ ሲኔማታት ተርእዮም ኣድቨንቸር እዩ ንባዕሉ እሱሲ። ደሓር ኩሉ እዩ ድንቀሳቐስ። ሲኔማ እንድሕር ሓንቲ ሲኔማ እንድሕር ሰሪሓ እቲ ብኡ ዘሎ ድኳናት ብምሉኡ ህይወት እዩ ዝዘርእ። ጀላተ ዝሰርሕ ጀላተስ፣ እንዳ ሻሂታት፣ እንዳ ፓስተታት፣ እቲ ኣብ መንገዲ ዘሎ ህይወት ኣሎ እቲ ከተማ ማለት እዩ። ተረዲእካኒ? ሕራይ ኣብ ትርጉም ስራሕ እውን ሰሪሕኪ ኣለኺ። ኣቕድም ኣቢልኪ ኣብ ሳዋ ዝጀመርክያ ካዛብላንካ ነቲ ስነ ኣእምራዊ ኲናት ኣብ መንጎ ምዕራብን ምብራቕን ዝነበረ ወይ ድማ ናይቲ ክልተ ደንበታት ረቂቕ ነገር ፖለቲካዊ ትሕዝቶ ዘለዎ ዓባይ ስራሕ እያ። ብሲነማቶግራፊያ ይኹን በቲ ፍልስፍና እዚኣ ኣብ ዳርጋ ከም መምሃርን ከም እንታይ ባህልን ኢኹም ትጥቀሙላ ዘለኹም። ብዘይካ እዚ እውን ከም ፃውዒት ናብ ቤት ትምህርቲ፣ ሽዱሽተ ኣሓታ ውግእ ገለ ዝብላ እውን ኣቕሪብኪ ኣለኺ። ከመይ ከመይ ይሰራርሐአን? እንታይ ተመክሮ ቀሲምክለን? ኣብ ህዝቢ ዝገበርኦ ፅልዋ ከ እንታይ? ካዛብላንካ ከም ዝድበልካዮ ፅብቕቲ ከም ኣብነት ትጥቀስ እያ። ኣብ ቤስት ብሉፃት ፅሑፍ ናይ ስክሪፕት ስለ ዝኾነት ከም ኣብነት ኢና ተርጒምናያ ዘለና። ብፅሑፍ እያ ተተርጒማ። ንሞያውያን ከምዚ ዓይነት ኣፀሓሕፋ እዩ ኢልና ብኣኣ ስልጠና ስለ ዝወደብና ባህላዊ ጉዳያት ማለት እዩ። እሱ ተርጒምካ ኦል ኣባውት ኢቭ ትብል ከማን ተተርጒማ ኣላ ብእዮብ ብእምነት። ናይ ክልቴና ጌርና ወርክሾፕ ስልጠና ንምውዳብ እዩ ነይሩ እቲ ዕላማ። ፅቡቅ። ብፊልም እውን ኣብቲ ፊልም እቲና ዳብ ክንገብራ እውን ክስታይ ኣሎ፣ ሕጂ ትፅቢት ኣሎ። ካልእ ናይ ቻይና ፊልምታት እዩ ተርጒምካ ናብ ብትግርኛ ምውሳእ ማለት እዩ። እቲ ቻይናዊ ገፅሲ ትግርኛ ዛረብ እሱ እዩ እቲ ዳቢንግ ማለት። እወ ሰለስተ እየን። እታ ሓንቲ ኣሰምብሊ ትብል፣ እታ ሓንቲ ዎኪንግ ቱ ስኩል ናብ ቤት ትምህርቲ፣ እቲ ኣሰምብሊ ፃውዒት እያ። ፃውዒት ሩት ስምኦን እያ ተርጒማታ፣ ኣነ ኣልየያ። ናብ ቤት ትምህርቲ ትብል ኣነ ተርጒመያ፣ ኣነ እውን ኣልየያ። እታ ሽዱሽተ ኣሓት ናብ ኲናት ትብል ከኣኒ፣ ኣይ ቲንክ ራሄል ኣስገዶም እያ ተርጒማታ። ንስኻ ኣሊኸያ? ኣነ ኣልየያ። ሶ ከምኡ እዩ፣ ጽቡቕ ስራሕ እዩ። ተዋሳእትና ሲ ነቶም ቻይናውያን መሲሎም ክዋስኡ፣ እቲ ኣሰራርሓ ግን ኣብ ምንታይ እቲ ጻዕሪ መስለካ? ኣብቲ ኣተረጓጉማ እዩ። ዋላ ሓደ ሰብ ተርጒሙ እንተሃበካ ክልተ ሰለስተ ሻዕ ኢኻ ትትርጉሞ ኣብቲ ዳይሬክቲንግ ምስ ኣተኻ። ምኽንያቱ ግዜ ክትሕሉ ኣለካ፣ ናይ ኣፍ ምንቅስቓሳት ክትሕሉ ኣለካ፣ ቃላት እንዳቀያየርካ እዩ እቲ ስራሕ ማለት እየ። ሃ ዝብል ሃ ክውዳእ ኣለዎ። ኣፍ ዳዓጹ ኣፍ ዳዓጹ ክውዳእ ኣለዎ። ስለዚ ከምኡ ጽቡቕ በዳሂ እዋ። ጽቡቕ ተመክሮ ረኺብናሉ ኢና። ርክባት ናይ ቻይናን ናይ ኤርትራን ከኣኒ በቲ ባህላዊ ሸነኹሲ ጽቡቕ ኣበርክቶ ሂቡ እዩ። ኣይ ቲንክ ክቕጽልዎ ከማን ይደልዩ እዮም። እሞ እንታይ፣ እዘን ዝተርጎምክየንሲ ኣብ ናይ ቻይና ዑደትክን ከመይ ረኺብክየን? ምስቲ ኣብ ባይታ ዘሎን እቲ ዝሓለፈ ቻይና ዑደት ጽቡቕ ነይሩ። ብቐዳማይ ዳርጋ ወርሒ ይገብር እዩ። ሕጂ ብቅድሚ 7 ዓመት እየ፣ ቅድሚ 6 ዓመት እየ ትርጉም ናይ ቻይና ተርጒመ ከምዚ ከምዚ ኢለ ኣላለየዮ። ዓዲ ሰፊሕ ዓዲ እዩ። ዋላ ኣብቲ ናይ ቻይና ዩኒቨርሲቲ እውን ከይድና ኢና። ኣብ ቸንግዱ ዝበሃል ሺንህዋ ዝበሃል ዩኒቨርሲቲ ኣሎ፣ ናይ ፊልም ዩኒቨርሲቲ። ሎንግ ታይም ኣጎ ኢሎምኒ። ነዊሕ እዩ 7 ዓመት። ምኽንያቱ 7 ዓመት ብዙሕ ናይ ቴክኖሎጂ ምዕባለ እዮም ዝርእዩ እሳቶም። ኣዝዩ ነዊሕ ዓመት እዩ ኢሎምኒ። ሕጂ እውን ብዙሕ ጽቡቕ ፊልምታት ኣለዎም። ቻይና ኣዝዩ ቀላይ ዝኾነ ዓዲ እዩ። እንታይ ዝበሃሉ፣ ብሳይንሱ፣ ብቴክኖሎጂኡ፣ ብሕርሽኡ፣ ኣመሓዳድርኡ ሲ ኩሉ መንእሰይ ዳርጋ ክመሃረሉ ዝኽእል ናይ ኣፍሪቃ መንእሰይ ኣሎ ኣሎ። ሕራይ፣ ጉዕላይ ክንትንክፋ እሞ ኣብ መወዳእታ ካባኺ እንታይ ንጽበ ኣብ ቀረባ መጻኢ? እወ፣ ጉዕላይ ከምዚ ናይ ሓውሲ ኮሜዲ እያ። ሓውሲ እንዳዘናግዐት ትምህር እያ። ስራሕ እዩ ዝደሊ እቲ መንእሰይ። ኣብ ዝተፈላለየ ዓይነት ስራሕ ከዓ ይፍትን ማለት እዩ። እቲ ናቱ ተውህቦ ግን ኣይፍለጦን። ሰብ ገበሮ ኢሉ ይገብር፣ ይፍትን ይፍትን ይፍትን፣ ኣብቲ ኸይድ ኣብቲ ኸይድ ኣብቲ ኸይድ። እታ ናቱ እታ ውሽጣዊ ተውህቦኡ ግን ኣየላለያን። መወዳእታ እዩ እታ ናቱ ዝረኽባ ማለት እዩ። ተዘርጊሓ እያ። ኣብ ተምሃሮ ኢና ጥራይ ኢና ዘርጊሕናያ፣ ኣብ ህዝቢ ተዘርግሐትን። ኣብ ዩቱብ ከማን ፈቲንና ነርና፣ ከምዚ ዝግበር ግን ኣይተዓወትናን ሓቂ ዘረባ። ሕጂ ተሪፋህና ዘላ ምስቲ ትሕዝቶኣ ምስቲ ቴማኣ ተራእዩ ኣብ እንዳ ዜና ክንዝርግሓ ኣብ ክስታይ ኣለና፣ ኣብ ርክባት ኣለና። ናብ ህዝብስ ክትዝርጋሕ ኣለዋ። ምክንያቱ መንእሰያት ፈትውዋ እዮም። ኣብ ኮሌጃት ከማን ፈቲንናያ ኢና። ጽቡቕ ክስታይ ረኺባ እያ፣ ጽቡቕ ተቐባልነት ረኺባ እያ። ሕጂ ናብ ህዝቢ ተትዝርጋሕ፣ እቲ ባይታ ተዝጣጣሕ ደስ ይብለና። ሕራይ፣ ካልእ ኸ ኣዳሊኽዮ ዘለኺ ናብ ህዝቢ ዝጽበ ማለት እዩ፣ እንታይ እንታይ ኣለኪ ኣብ ሓፈሻዊ ኣብዚ ቀረባ መጻኢ? እወ፣ ጽቡቕ ኣለኻ። ሕጂ ሞር ኣነ ዝንቀፈሉ ዘለኹ ታሪኽ ዝትንክፍ ናይ ዶኪመንታሪ ስራሕ፣ ሓውሲ ስነዳዊ ስራሕ ሲ ብዙሕ ኣይነጠፍኩን ኣለኹ። ሶ ኣብኡታት ዕድላት ተረኺበ ጽቡቓት ዶኪመንታሪ ፊልምታት ዘላልያ ነቲ ህዝብና፣ ነቲ ዝኾነ ነቲ ዘለና ሃፍቲ ዘላሊ፣ ኣብ ከምኡ ካልኣይ ነገር ከዓ ኣብዚ ተኸታታሊ ፊልምታት ከዓ ሓደ ሓደ ኣበርክቶ ተዘበርክት፣ ኣለዋ ንፅሑፋት እሞ ኣብኣተን እውን ክሰርሕ ይፀዓዕር ኣለኹ። እሞ ንሕና እውን ዕዉት መጻኢ ነመነየልኪ። ካልእ ግዜ ብሰፍሐ ክንዛተ ተስፋ ገብር። ሎሚ ግን ስለቲ ምቕሉል ሓበሬታኺ ብስም ተኸታተልቲ መስግነኪ። የቐንየልና። የቐንየለይ፣ ንዓይ ከዓ ዝሃብካኒ ዕድል የቐንየለይ። ዝኸበርኩም ተኸታተልትና፣ ምስ ስነ ጥበበኛ ራሄል ተወልደ ዘካየድና ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።